ናብ ዝሓሸ ዕድላት፣ ናብ ዝሓሸ ሃገር፣ ብብዙሕ ነገራት ማለት እዩ ኢሉ እዩ ሰብ ዝወፅእ። ኣምላኽ ፈቒድዎ ድሕሪ ብዙሕ ሓጎፅጎፅ እቲ ድሕለፍ መንገዲ ከዓ ቀሊል ኣይኮነን። ኣብ ስነ ኣእምሮ ናይ ሰብ ከበርክቶ ዝኽእል ነገር በሬ ትምህርትኻ እውን ስለ ዝኾነ ክትብል ትኽእል ኢኻ። ቀሊል ኣይኮነን። እቲ ዝቕበል ሰብ ከዓ ምስ ባገጅ ናቱ መፅእ ከም ዘሎ እቲ ሰብ ከዓ ኣየስተውዕለሉን እውን ኮይኑ ስማዓኒ ወይ ከስተውዕለሉ ናይ ደልን ክኸውን ይኽእል እዩ። ክልቲኡ ክኸውን ይኽእል እዩ ማለት እዩ። ምኽንያቱ ኣብዚ ዘለካ፣ ኣብዚ ዘለናዮ ደረጃ ናይ ርድኢት፣ ኣብዚ ዘለና ዕድመ ክርደአና ዝኽእል ነገር ነዊሕ ተመክሮ ናይ ህይወት ዘለዎ ሰብ ከይተረድኦ ይተርፍ እዩ ኢለ ክኣምን እውን ስለ ዝሽገር ማለት እዩ ሓንሳብ ሓንሳብ። ስለዚ ኣነ እውን ኣብዚ ክትብልዎ ዝፀናሕኩም ማለት እዩ፣ እቶም ቀዲሞም ኣብኡ ዝፀንሑ ብምፅማም፣ ብዓቕሊ፣ ብፍቕሪ፣ ብለውሃት ማለትሲ ኣእምሮኦም ክፍወሱ እውን ስለ ዘለዎም፣ ሰብ ካብ ጎንኻ እናተረፈ ብጥይት እናተሰሓትካ ገለ ዝተኸደ ጉዕዞ ዘለዎም እዮም ዝበዝሑ ማለት እዩ። ዝበዝሑ ሰናፋት ከዓ ኣይኮኑን። በቲ ሓደ ወገን ክትሪኦ ከለካ ሰናፋት ኣይኮኑን። ህይወት ኣብ ገለ ነገር ትዕንቅፎም ትሕምቖም ዓይነት ሰባት እዮም እምበር ሰናፋት ከዓ ኣይኮኑን። ከምኡ ዓይነት ነገር ሰጊርካ ሰብ ኮንካ ደው ምባል ንባዕሉ ከማን ብዙሕ ኢነርጂ እዩ ዝሓተካ። ማለት በብህይወትናስ ንእሽተይ ይኹን ዓብዪ ገለ ቃንዛስ ሓሊፍና ኣለና ኣብ ህይወትና ከም ሰባት ማለት እዩ፣ ከም ተራ ሰባት። ንዕኡ ሰጊርካ ገለ ነገር ንምዃን ዝወስደልካ ጸዓት ገለ ኸኣ ርዱእ እዩ። ግን እዚ ኩሉ ሰጊርካ ኣብ ሓደ ጥዑይ ዓዲ ምስ በጻሕካ፣ ሽዑ ዝመጽእ ዘሎ ውድቀታት ከኣ መሊሱ ኣቐንዛዊ ገብሮ ማለት እዩ። እዚ ኩሉ ሰጊረ ደው ክብል ኣለኒ፣ እቲ ደይ ምባል፣ እቲ ደው ደይ ምባል ጽቡቕ ጌርካ፣ እዚ ብማሕበራዊ ሚድያ ንሪኦ ዘለና ነገራት ምምጻእ ክትርኢ እንተለኻ ኸኣ እቲ ከም ሰብ፣ ከም ሕብረተሰብ፣ ከም ኣካል ናይቲ ወለዶ ካብዚ ዘቐንዝወካ ሸነኹ ይገብሮ ማለት እዩ። ስለዚ ኣነ እውን ከምዚ ናትኩም፣ እቶም ኣብቲ ደገ ዘለዉ ኣጢዖም ክሰርሑ፣ ኣብ ምንክብኻብ ኣሕዋቶም ደለዎም ኮይኑ ይስምዓኒ። ኣነ እውን ኣብ ሰማማዕ እየ። ኣብዚኣ ግን ከኣ ትመጽእ ሓንቲ ጸገም፣ ጸገም እኳ ኣይኮነትን፣ ግን ከም ጸገም ትቐውም ነገር ዘላ ኮይኑ ይስምዓኒ። ኣብዚ ሰዓት ዝተፈላለየ ፖለቲካዊ ርድኢታት ዘለና ሕብረተሰብ ኮይንና ኣለና፣ ብፍላይ ኣብ ደገ ማለት እዩ። ግን ይሃልወና ዋላ እስኪ፣ ኣነ ከምኡ እየ ዝሓስብ። ማለት እኹላት ሰባት፣ ከም እኹላት ሰባት፣ መንእሰይ ማለት እኮ ብዙሕ ክገብር ዝኽእል ሰብ ማለት እዩ። እቲ ናጽነት ናይዚ ሃገር ብባዕሉ ብምንኣስና እዩ መጺኡ። ብግዜ እንድሕር ለኪዕካዮ፣ እዚ ዘለና ዕድመ ንዓናስ ከምኡ እውን ኣይነበሮን። ምናልባት ናጽነት ኮይኑ ክኣትዉ ከለዉ ናብኡታት መጺኦም ክኾኑ እምበር፣ እቲ ክጋደል ዝኸደ ሰብሲ ኣመና ምንኣስና እዩ። ናጽነት ከምጽእ ገለ ድብል ነገር ሒዙ ዝኸደ ዝተቓለሰ ዘምጽአ ገለ ማለት እዩ። ስለዚ እዚ ዘለና ዕድመ፣ ኣብዚ ናትና ዕድመ ዘለዉ ምንኣስና እውን ዘለዉ፣ እቲ ኢንላይትመንት ከዓ ሕጂ ይሓይሽ መስለኒ። ብዙሕ ከተንብብ ትኽእል ኢኻ፣ ብዙሕ ብሕልፊ ውስ ብዙሕ ኣክሰስ ኣለካ፣ ኩሉ ብኢድካ እዩ ተተገዲስካ ማለት እዩ። ዝተፈላለየ ሓሳባት ይሃልኻ፣ ፖለቲካዊ መርገጺታት ኣለኻ፣ ኩሉ ይሃልኻ፣ ከም ሰባት፣ ከም ዜጋታት ሓንቲ ሃገር ክትተሓላለወሉ ዘይትኽእል መንገድስ እንታይ እዩ? ማለት ምርዳእ ኣለኒ። ምኽንያቱ ዝበዝሐ ግዜ ኣብኡ ናብ ጎነጽ ኸይድ፣ ናብ ጎነጽ ኸይድ። ከምዚ ውፅእ ኢልካ እንዳ ሻሂ ኸዱ ነይሮም ገለ ትብሎ ዝጸናሕካ ሃብ፣ እወ ይኸዱ እዮም። ግን እቲ ዝመጸካ ዋላ በጺሑ ዝመጸ ሰብ እውን ዝነግረካ፣ ድሕሪ ሰዓት 2 ሰዓት ግን እቲ ገዛ ናይ ረበሻን ናይ ባእስን ይኸውን ማለት እዩ። ካብ ንኣሽቱ ፍልልያት ዝነቕሉኻ እዮም እዚኦም። ሓንቲ ሃገር ኣላትካ፣ ኣብታ ሃገር ዘለካ ኣጠማምታ እስኻ በዚ ትሪኦ፣ እስኻ በዚ ትሪኦ፣ ከምኡ ማለት እዩ። ከምዚ ሽዱሽተ ትሽዓተ ንብሎ ገለ እኮ ኢልካ ኢልካ ማለት እዩ። ሶ፣ እዚ ኩሉ ፍልልይ እንከለካ ከም ሰባት ግን ክትተሓባበር፣ ክትተሓጋገዝ የብልካን ድዩ? ኣይከኣልን ድዩ? ፈጺሙ ዘይከኣል ነገር ድዩ? ከመይ ይመስለኩም ኣብዚ? ሂበካ ኣለኹ ኣላ። ኣሽካ። ኖ፣ ኖ፣ ኣብ ከክንደይ ክንወሃብ ጸኒሕና፣ እታ ምሻላታ ኣላ ንወሃባታ፣ እዋ፣ ፓስ፣ ኣርባዕተ ፓስ፣ ሂበ እሞ። ፓስ እንዲ፣ ፓስ እንዲ ወሃብ ኣብን ጸኒሕ። ገለ ኮረር ገይረ ሂበካ ኣለኹ። ኣነ ኸኣ ናይ ዓቢ ገለ ኢለ እንዲ ሓልፎ ጸኒሕ ገለ ሕጂ ምልምማድ ደሊ እዩ ሜራ ሓፍቲ። ኣእምሮ ክለማመድ ክኽእል ኣለዎ። እቲ ምብሃል ገለገለና ዘለና ኣብ ዘይተለማመደ ሰብ ከመይ ገይሩ ኣብ ኤውሮጳ ዱብ ክብሎ ክኽእል ገለ? እቲ ሓሳብካ ናይ ምግላፅ፣ ኮፍ ኢልካ ሓሳብካ ናይ ምስማዕ፣ ናይ ካልኦት ሰባት ሓሳብ ናይ ምስማዕ ገለ መለ ይልመድ እዩ። ኣብ ቤት ትምህርቲ ትመሃሮ፣ ኣብ ገዛ ትመሃሮ፣ ሕብረተሰብካ ምህረካ፣ ሃገርካ ምህረካ፣ ብብዙሕ መገድታት ትመሃሮ ኢኻ። ፅሑፍ ኣንቢብካ ዲኻ ትመሃሮ፣ ጋዜጣ ኣንቢብካ ዲኻ፣ እቲ ናይ ዝተፈላለየ ሓሳባት ገለ። ሕጂ ኣብዚ ዘለና ፀገማት ገለ መለ ክፍተሽ ኣለዎ። ኣብ ውሽጢ ዓዲ ዘሎ ድዩ ወላ ገለ መለ? እቶም ዝኸዱ ዘለዉ ኣሕዋትና ከዓ ኣብዚኣ ምሳና ዝነበሩ ሰባት እዮም። ሶ እንታይ ተለማሚድና? ንሕና ንባዕልና ከምኡ ዲና? እሱ ከዓ ዝዓበየ ኣሎ። እቲ ዘሎ ፀገማት ኣልዒልና ንዛረበሉ ኣለና እምበር፣ ንሕና ከዓ ከምታ ነቶም ፕላትፎርም ተተዋሃብናስ፣ ገሊናስ ምተጨላገፍና ዶ፣ ወስ ገለ ምተባሃሃልና ዶ ገለ? ንሱ እንታይ ዝበሃል እዩ? ኤክሰርሳይስ የድልዮ እዩ። ነይሩ እዩ ከዓ ገለ። ሕጂ እተን ናይ ቅድም ናይ ምብህሃል ኣገባባትና እንድሕር ርኢናየንሲ፣ ነይሩ እዩ። ማለተይሲ እቲ ኣርባዓታት ገለ መለ ነበረ፣ ናይተን ኦፖዚሽን ፓርቲስ ገለ ዝፀሓሓፍዎ ነበሩ። ኣብኡ ዝነበረ ክብረት፣ ኣብኡ ዝነበረ መጎት ኣምፂኻ ሓሳብካ ክትገልፅ ናይ ምኽኣል ጥበብ፣ ምክብባር፣ ሓሳብ ከዓ ልዕሊ ኩሉ። ሓሳብ መሰረት ዝገበረ ገለ ገለ። ሕጂ እቲ ፖለቲካዊ ፍልልይ፣ ናይ ኣረኣእያ ፍልልይ ገለ ገለ ዝበሃል፣ ዋ፣ ስለ ፍልልይ ዘለና ኢና እኳ ጥዑማት እምበር፣ ሓደ ምዃን እኳ ኣዝዩ መሰልቸው፣ ኣዝዩ ግናይ እኳ ኣሎ። ንሱ እዩ እኳ እቲ እንታይ ዝበሃልና፣ ግን ከመይ ጌርካ ክትገብራ ትኽእል ንዓ? እዚ ሕጂ እቲ እምሮ እዩ ዝደሊ። ናይ ግድን ናተይ ትሰማዕ እንድሕር ድብል ኮይነ፣ ንዓይ ንዘይሰምዑኒ ሰባት በትሪ ገይረ ከስምዖም ንቡር ኮይኑ ይስምዓና። ሓደ ዓርከይ ከምኡ ዝልዕለኒ ሲ፣ ኣብ ሓደ ዩኒቨርሲቲ ንካታዕ ነይርና ሲ፣ ሃይማኖት ዘምፅኦ ክታዕ እዩ ገለ መለ። ሕጂ ኣነ ምስ ዓገትኮ ገለ መለ ተሲኡ ማራ ኣቢሉኒ ጉንዳዕ ዓይነ ኢሉኒ። ፅፊዓ። እወ፣ ፀፊዑ ገለ ሰጥ ኣቢሉኒ። ሕጂ ሒዘያ ተረዲኣትኒ ከዓ። ሕጂ የለን። ምኽንያቱ መጎት ኣምፂኡ ገለ ኣምፂኡ ገለ ከረዳኣና ኣይከኣለን። ኣብ መወዳእታ እታ ዘላቶ ሳያ ኢዱ ገይሩ ከዓ ኣረዲእኒ ፅቡቅ ገይሩ ማለት እዩ። ክንረዳዳእ ኣብ ዘይንኽእል። ሕጂ ንሱ ይልመድ እዩ በሃላይ ኣነ። ካብ ትምህርትኻ ጀሚሩ፣ ካብ ሕብረተሰብካ ጀሚሩ። ኣብታ ሕብረተሰብካ ንባዕልኻሲ ድምፅኻ ከመይ ትስማዕ? ኣብ ገዛኽስ ኣቦኽን ኣዴኽን ክዛረባ ከለኽስ ከመይ ቫልዩ ይህቡኺ ንዓኺ ንስኺ ትፈልጥያ። ካባይ እያ ትኹስኮስ። ካብኡ ናብኡ ከዓ ኣብ መንጎ ብሄራት ከዓ ፍልልይ ኣለዎ። ኣብ ገለ ብሄራት ናይ ምብህሃል ፕላትፎርም ኣዝዩ ሰፊሕ እዩ። ኣብ ገለ ገሊኡ ኣይኮነን። እዚ እውን ርእሱ ዝኸኣለ ኣተኩሮ ይደሊ። ሕጂ ይልመድ ይበሃል እየ። ሰባት እንድሕር ዓበይቲ ሰባት ኮፍ ኢሎም እንድሕር ብግቡእ ክበሃሃሉ ርኢኻስ፣ እንተኾንካ ኢኻ እሞ ንስኻ ከም ናቶም ዘይትኸውን። ትመሃሮ ኢኻ። ኣብ ገዛኻ ትመሃሮ። ሰብኣይ ንበዓልቲ ቤት ክዛረባ ከሎ ይመሃሩ እቶም ቆልዑት። ንዓ ሒዝካ እኮ ኢልካ ደገ ዝወፅእ። እንድሕር ደኣ ኮፍ በሊ፣ እንታይ ኣፍሊጡኪ እንድሕር ደኣ በልኩ፣ እንድሕር ደኣ ይርኢ ኣሎ እቲ ወድና ገለ፣ ናተይ ናትክን ፅባሕ ንኮ ንሱ በሃል ከምፅእ ገለ ኢልካ ኣይትሓስብን ኢኻ። ሕጂ እቲ ፀገማት ኣብኡ ከይዱ ዝመፅእ ዘሎ ፀገም ገለ ኣይኮነን ንዓይ። እወ፣ ድምዝምዞ ሰብ ገለ መለ ክህሉ እዩ፣ ፎር ሹር። ርጉፅ እዩ፣ ብዛዕባኡ ዘዛርብ ነገር የብልናን። ግን ምድላው ከኣ ኣድልዮ፣ ካብዚ ሒዝካ ክትዛወለሉ ኣለካ። ኣነ ኣብዚኣ ኮይነ፣ እንድሕር ደኣ ሓሳብካ ክሰምዐኪ ደይክእል ኮይነ፣ እንድሕር ደኣ ሰብኣይን ሰበይትን ኣብ ገዛ ኮይኖም ነንሕድሕዶም ክሰማምዑ፣ ክረዳድኡ ኣብ ዘይክእል ደረጃ በጺሖም እንድሕር ደኣ ይዕዘብ ኣሎ ኮይኑ እቲ ቆልዓ ወይ ድማ እታ ቆልዓ፣ ምስ ዓበየ ክኾኖ ዘለዎ ዝኾኖ መገዲ ኣጸቢቕኪ ክትግምትዮ ትኽእሊ ካብ ሽዑ። ሕጂ ይኹስኩሶ እዩ በሃሊ እየ። ገዛ ይኹስኩስዎ እዮም ቤተሰብ፣ ሕብረተሰብ ይኹስኩሶ እዩ፣ እቲ መንግስቲ ከዓ ይኹስኩሶ እዩ። ሕጂ ሰንሰለት እዩ፣ እንዳተተሓሓዘ እዩ ዝኸይድ። ሕጂ ኣብ ገለ ቦትኡ እንድሕር ደኣ ተበላሽዩሎ፣ ተበቲኹሎ ኮይኑ፣ ነቲ ተበላሽዩሉ ተበቲኹሉ ዘሎ ቦታ ተመሊስና ክነዕሪ ከድልየና እዩ። እምበር ኣብ ፕላትፎርም እዩ በዚሑ ሕጂ። እቲ ኣብኡ ከይዱ ዘሎ ሰብ ክዛረበሉ፣ ብናጽነት ክብለሉ፣ ክበሃሃለሉ ናይ ዝኽእል ሜድያ መድረኽ ረኺቡ ኣሎ። ሕጂ እቲ ተማሂርዎ ዝጸንሐ ሰብ ከዓ የውጽእ ኣሎ። ንሳ እያ፣ ካልእ ዋላ ሓንቲ ኣይኮነትን ንዓይ። ሕጂ ኤክሰርሳይዝ ክንገብሮ ኣለና። ምስ ሓደ፣ ምስ ኣረኣእያ ናትካ፣ ኣገናዝባ ናትካ ክሰማማዕ ምስ ዘይክእል ሰብሲ ከመይ ጌርካ ተዋሒጥካ ትኸይድ? ከመይ ጌርካ እውን ኣዕሩኽ ትኸውን? ኣዚኻ ትተሓላለሎ። ዘየሰማምዓካ ነገራት ኣብ ቦትኡ እናሃለወ ከሎሲ ከመይ ጌርካ ትኸይድ? ምልምማድ ኣድልዮ እዩ። እቲ ኣእምሮናስ ኤክሰርሳይዝ ዘድሊ እዩ። ትሬኒንግ ክግበር ኣለዎ፣ ኩሉ ግዜ ልምምድ ክወፅእ ክኽእል ኣለዎ። ነዚ ክትገብር ከዓ ሕብረተሰብ ኣሎ፣ ቤት ትምህርቲ ኣሎ፣ ብዓብዩ ክተንብብ ምኽኣል፣ ናይ ካልኦት ባህልን ሕብረተሰብን ክትግንዘብ ምኽኣል፣ ፍልልያት ናይ ካልእ ሰብ ከዓ ክትፀውር እኳ ዘይኮነስ ክተኽብር ናይ ምኽኣል ጥበብ ከዓ ክሓድረካ ኣለዎ። ዳርጋ እቲ ዘረባና እኳ ከመይ ጌርና ንፍትሓዮ ናብ ምባል ገጽና ኢና ንዛረብ ዘለና። እቲ ናይ ምፍታሕ ተኣሽሙ ካብ ውልቂ ድጅምር መስለኒ ኣነ። ውልቀ ሰብ ከም ውልቀ ሰብ ጥዑይ ሓሳብ ክሓስብ ክጅምር ክኽእል ኣለዎ። ሰብ ልዕሊ ከምዚ ድብል ናይ 16 18 እንድሕር ገይሩ ደእትዎን ደውፅኦ እናፈለጠ እዩ ድኸይድ ዘሎ ማለት እዩ። ስለዚ መሰረቱ ኣበይ እዩ ድፈልጥ፣ ባይትኡ ኣበይ እዩ ድፈልጥ፣ ካበይ ጀሚሩ ይብገስ ድፈልጥ፣ ንድሕሪት ደይኮነ ድጥምስ ንቕድሚት ከመይ ገይሩ ይጥምት ድፈልጥ ክኾን ኣለዎ። እዚኣ ንኩላህና እያ ትምልከተና፣ ኣብ ውሽጢ ደለናን ኣብ ደገ ደለናን ማለት እዩ። ድሕሪኡ ቀንዲ ዛዕባና ላይ ሎሚ ብፍላይ እቶም ናይ ደገ ካብ ኮነ እቶም ኣብ ደገ ደለዉ ከዓኒ ነቲ ኤርትራዊ ክብርታት ብምሓዝ ነቲ ኣብ ሓደ ምምፃእ ደይነበረና ኣይኮነን። ንሕና ካብ ዓለም ሓደ ካብቶም ዝበለፀ ማሕበረ ክብርታት ኣለና ኢልና ንምካሕ ህዝቢ ኢና። ሓደ ካብኡ ኣቦሓጎታትና ፐላሶ ይፅንሑልና ገለ ይፅንሑልና ሕጊ ኣፅኒሖምልና። ቀደም 500 600 ዓመት ዝገበረ ሕጊ ዝበሃል። ሕጂ እዚ ስልጣነ እዩ። እዚ ልዕሊ ስልጣነ ከማን ጭዋ ዝኾነ ስልጣነ ማለት እዩ። ሕጂ ብውልቀ ሰብ ደረጃ ክፍለጠካ ክኽእል ኣለዎ እዚ ነገር እዚ። ድሕሪ ብኮሚኒቲ ደረጃ ክትሓስቦ ክትክእል ኣለካ። ድሓር ከምዚ ድበሎ ኣብ ስርዓተ ትምህርትኻ ከተእትዎ ክትክእል ኣለካ። ድሓር ከዓ ብመንግስቲ ደረጃ እውን ከም ፖሊሲ ደረጃ ክቐረብ እውን ኣለዎ። እዚ ወዲቕና ዘለና ውድቀት ዓንተወይ እውን ኢልና ነርና፣ ተሓተቲ ኩላና ኢና። ካብ ውልቀ ሰብ ጀሚርና ስጋብቲ ዝለዓለ ኣካል እንብሎ ሄድ ኦፍ ብስቴት ደረጃ እንድሕር ንሓስብ ኮይና ንሕና ማለት እዩ። ከም ሕብረተሰብ ሄድስ ዝበሃሉ ካህናትና፣ መሻይኽና፣ ስርዓተ እምነትና፣ ስርዓተ ቁጠባና፣ ስርዓተ ፖለቲካና ኩሉ እዚ እውን ተሓታቲ እዩ ማለት እዩ። ክንደሊ ሓደ ሰብ ክጠፍኣና እውን ኣይንደሊና። ሓደ ሰብ እውን ካብ ስርዓት ወፃኢ ክኾነና ኣይንደሊና። እንኳን ዶ ብብዝሒ ንብል ዘለና ሲ ብውልቀ ሰብ ደረጃ እውን ክጠፍኣና ኣይንደልን ኢና። ስለዚ ክፍታሕ እንድሕር ኮይኑ ኣብዚ ኩሉ ለቨል እዚ ክንዛረብ ዘለና ኮይኑ ይስምዓኒ። ንኣብነት ብሓንቲ ቁንጭል ኣቢልካ ነገር ኣይዕረን እዩ። ብውልቁ ስለ ዝነፍዐ ሓደ ሰብ ማሲ ነገራት ክዕርዮ ጥራይ ኣይክእልን እዩ። ግን ሓንቲ ካብተን ተኣሽሙ ቲክ ገይርዋ ኣሎ ማለት እዩ። ብኮሚኒቲ ደረጃ ኸ እንታይ ክገብር ይኽእል? ድሕሪ እውን ቲክ ክትኮን ስርዓተ ትምህርትና፣ ስርዓተ ቁጠባና እንድሕር ጎስጒስ እንድሕር ዕሪናዮ ቲክ እናኾነ ይኸይድ። ኣብ መወዳእታ ከዓኒ እቲ ዝተወደበ ሓይሊ መንግስቲ ንብሎ ከ ኣለዎ። እሱ ብዝገብሮ ንእሽቱ ለውጥታት ከዓኒ መሊሱ ከዓ ድዕረ ኮይኑ ይስምዓኒ ማለት እዩ። ሕጂ እቶም ደገ ደለዉ ካብዚ ፅልዋ እዚ ነፃ እዮም። ካብቲ ስርዓተ ትምህርትና፣ ካብቲ ስርዓተ ቁጠባና፣ ካብቲ ስርዓተ ፖለቲካዊ ኣቃውማና ኣብዚ ዘሎ ዝተፈለዩ እዮም። ስለዚ ምስቲ ዘለዎም ፀጋታት ኣብቲ ከባቢኦም ዘሎ ዝሓሹ ክኾኑልና ኢና ንደሊ ንሕና፣ ብፍላይ እቶም ኣብ ደገ ዘለዉ። ኖ ሕጂ ንሕና ኣብዚ ዘለና ንዕኦም ንምዕዶም ገለ ደይኮነስ እሶም ክምዕዱና እንፅበዮ ክኸውን ኢና ንደሊ። ከምዚ ዝበልናዮ ስርዓተ ቁጠባ ኣብቲ ዘለዎ ቦታ ዝሓሸ እዩ። ስርዓተ እቲ ተፃዋርነት ዝሓሸ እዩ። ቴክኖሎጂ ዝማዕበለ እዩ። ሰባት ውልቃዊ ብልፅግና ንኸምፅኡ እውን ዝጠዓሚ ቦታ እዩ። ስለዚ ኣብ ከምዚ ዓይነት ቦታ ንሶም ነዚ ውሽጢ ዘሎ ነቲ ካብዚ ዝተማልእዎ ክብርታትና ሒዞም ሓደ ኣዝዩ ዝተሰንከተ ፅሩይ ነገር ከምፁልና ኢና ንፅበ ማለት እዩ። ከምኡ እንድሕር ኮይኑ እዚ ንሪኦ ዘለና ግን ከምኡ ኣይመስልን። ካብ ድንቁርናይ ክኸውን ይኽእል እዩ፣ ካብ ደይምዛነይ ግን ከምኡ ኣይመስልን። ምክንያቱ ኣዝዩ ዝወረደ ሓሳብ ኣብዚ ምስ ኩሉ ምንኣስና ከማን ዘይነልዕሎ ሓሳብ ከምቲ ዓንቶ ወይ ንብሎ ነበርና ማለት እዩ። ዝወረደ ሓሳብ ስቕ ኢልካ ንድሕሪት ምምላስ፣ ኣብ መንጎ ሃገርካን ካልእ ሃገርን ዘሎ ሪሌሽንሽፕ ስጋብ ዝጠፍኣካ ዓይነት። ኣነ ሕጂ ኤኒወይ ይገርመኒ እንድሕር ክንብሎ ኮይንና ኣብዚ ማለት ብዕቃብ እውን ሓደ ዓንቶ ፖለቲካ ኤርትራን ፖለቲካ ካልኦት ኣብ ዞባና ዘለዉ ተኣሽሙን ኣልጊቦም ዝዛረቡ ሰባት ኣለዉ። ሓደ ሓደ እዋንሲ ስጋብ ክርድአካ ዘይክእል ብዛዕባ መን ኢና ንዛረብ ዘለና? ኤርትራዊ ኮፍ ኢሉስ ብዛዕባ ናይ ትግራይ ፖለቲካ እንድሕር ዝዛረበኒ ልዩ ጋኔ ድኾን መዓስ እያ ትግራይ ኣካል ናይ ኤርትራ ኮይና ሓንቲ ዞባ ኮይና ድያ ስጋብ ትሓስብ ገብሩኻ ማለት እዩ። ሕጂ ስጋብ ክትፈልዮ ኣብ ዘይትኽእል ናይ ምትሕውዋስ ኣጀንዳታት እንድሕር መፂኡ ዘይቁርዕነት እዩ ማለት እዩ። ንፁር መዓት ክንፈትሖ ደለና ነገር እንከለና እንድሕር ኣብ ዕንክሊል ዝዛረብ ሰብ ኣልዩ ጌና እተን ድበልናዮም እዚኦም ብምሎም ካብ ውልቀ ሰብ ስጋብቲ ዝለዓለ ኣካል ኣብ ውሽጥን ኣብ ደገን ደሎ ናብ ሓደ ሰንተር ፖይንት መፍትሒ ኢልና ንሓስቦ ሓደ እታ ሓንቲ ንኩላና ትሰብረና ሃገር እያ። ኤርትራ ንብላ ሃገር ኣላና። ትሕቲኡ ደሎ ኩሉ ትሕቲ ሃገራውነት እዩ። ካብዚኣ ክንብገስ ንኽእል ኢና ኩላና። ኩላና ከምቲ ድበልናያ ካባና ዝንእሱ ከማን ሰብ ዕላማ ሰብ ገለመለ ነቲ ኣብ ዓለም ኢምፖሲብል ታስክ ዝበሃል፣ ኢምፖሲብል ታስክ ዝነበረ ኣብ ዓለም ኣብ 21 ክፍለ ዘመን እቲ ክፍጸም ዘይክእል ነገር እንተነይሩ ህልውና ናይ ኤርትራ እዩ። ኤግዚስተንስ ኦፍ ናይ ኤርትራ ዘምፁ መንእሰያት እዮም። እዚ መድረኽ እዚ ኣብቂዑ ኣባና ምስ በፅሐ እዚ መንእሰያት እዚ ሰጓማይ ዘይምዃኑ ደጊምካ ደጋጊምካ ይህን ሚህን ክበሃለሉ ዘለዎ ማለት እዩ። ንሕናስ ካብቲ መድረኽ እቲ ኢና ክንቅፅል ዘለና። ንድሕሪት ኣይኮናን ክንምለስ ዘለና። ሕጂ ናብ ዓሌትነት ናብ ገለ መለ ናብ ገለ ክንወርድ ዘይኮነ፣ ድሮ እቲ ኤርትራውነት ሃገራውነት መፂስ ካብኡ ዝመስረተ ሓሳባት ኢና ነምፅእ ዘለና። ፖለቲካዊ ፍልልይ ዘሎ ኣነ ኣይመስለንን። ዘሎ እውን ኣይረኣኹን ኣነ። ዘለዎ ኤርትራዊ ካብ ዘይምርኣየይ ክኸውን ይኽእል እዩ፣ ብፍላይ ኣብቶም ደገ ዘለዉ ስለ ንዛረብ ዘለና ማለት እዩ። ኣብ ሓሳባት ግን ድሌትካ ትብል ኢኻ። ከምዚ ድበልናዮ ምሽ ኣሎ፣ ጨጉሪ ጻዕድያ ጸሊማ ገለ ዓይነት ዘረባ ማለት እዩ። ኣንቱም ሰባት ብዛዕባ ጸጉሪ ሙሉእ እንዶ ንዛረብ እናበልካስ ምሽ ኣሎ ሓንቲ ሰይባ ሓንቲ ጻዕድያ ገለ ዓይነት ኮይኑ ይስምዓኒ ንዓይ። ሕጂ እሱ ገዲፍና ክጥዕ እንድሕር ኮይኑ እቲ ንብሎ ዘለና ማለት እዩ። ብውሽጢ ክጥዕ ኣለዎ፣ ብደገ ከዓ ክጥዕ ኣለዎ። እዚ ናይ ውሽጥና ቆዶ ንዛረበሉ ንኾኑ ዋላ ሕጂ እንድሕር ተኣሽሙ ኮይኑ በዚ ፍታሕ ክግበር ክኽእል ኣለዎ። ብኔው ከዓኒ ሓደ ዝቐርዐ መሰረቱ ኤርትራ ዝኾነ ሓሳብ ከዓ ክህሉ ክኽእል ኣለዎ ኮይኑ ይስምዐኒ። እንተዘይኮይኑ ብፖለቲካ ዓይኒ፣ ብቁጠባ ዓይኒ፣ ብገለ ዓይኒ ኣብ ህውታትያ እንድሕር ኣትዩ እዚ ወለዶ እዚ ክንከስሮ እውን ንኽእል ኢና። እቲ ድበልናዮ ዓንተወይ እቲ ዝረኸብናዮ መድረኽ እቲ ተኣሽሙ እውን ክንስእኖ ንኽእል ኢና። ኣብ ሓደጋ ስለ ዘለና ኢና እውን ነዕለሉ ዘለና። እቲ ፍቕሪ ገለ ዶ ኸውን እንደ ድብል ሓደ ሓደ ግዜ ዋላ ኣብዚ ኸድካ ኸድካ ገለገለስ ብዛዕባ እቲ ዝገደፍካዮ ዓዲ ገለ ምዝራብ ኣየቋርፅን እዩ። ብፍላይ ብዛዕባ እዚ ዘለናዮ ዓዲ ገለ ከዓ ብሕማቕ ድዩ ብፅቡቕ ገለ መለ እቲ ኣጀንዳ ኩሉ ግዜ ኤርትራ እዩ፣ ወይ ሕብረተሰብካ እዩ ወይ ገዛኻ እዩ ኩሉ ግዜ ገለ መለ። ሕጂ ምምእዛን ንደሊ እምበር እቲ ሓይሊ ኣሎ፣ እቲ ሃገራዊ ሓይሊ እዩ ገለ መለ። እቲ ዝዛረብ ብየማን ኮይኑ ዝዛረብ ብፀጋም ኮይኑ ዝዛረብ እታ ዝዛረበላ ንሓንቲ ሓንቲ እያ ገለ መለ። ሕጂ እቲ ቅጥዒ ክሕዝ ክንገብሮ ምኽኣል እንደ ምኽኣልን ኮይኑ ይስምዓኒ። ዳሕራይ ብዛዕባ ኩሉ ነገር ክትፈልጥ ኣይትኽእልን ኢኻ፣ ኣፀጋሚ እዩ፣ ክትፈልጥ እውን ኣየድልየካን እዩ። ሰብ ነታ ዝፈትዋ ነታ ዘፍቅራ ነገር ንዓኣ ከብልፃ እንድሕር ደኣ ሰሪሑ ክንዕረ ንኽእል ኮይኑ ይስምዓኒ፣ ይሕውስ እየ ዘለኹ። ምክንያቱ ናይ ፋግሮ ናይ ገለመለ ኢሉ ኣምፂዎ ነይሩ ተወዲ። ብዙሕ ቪድዮታት እኳ ኣሎ። ስያ ደስ ትብሎ፣ ብኣ እየ ክነብር ደሊ፣ ንዓ እየ ከማዕብላ ደሊ። ሕጂ ኣነ በዛ ተማሂረያ ዘለኹ ትምህርቲ እንድሕር ደኣ ኣብታ ከባቢ እንድሕር ደኣ ንእሽተይ ከበርክት ክኢላ ኮይነ፣ ሃክ ከምኡ ሜረሳ ራሻ ኣለኹም ካልኦቶም ኣሕዋትና ገለመለ በቢ ዘለናዮ ቦታ ሲ ግደፎ ንኮሚኒቲ ምፅላው ንገለመለ ንኮም ምፅላል እሞ ንግደፎ። ኣብ ከባቢና ንዘለዉ ኣባላት ስድራ ቤትና ወይ ሓደ ወዲ ካንሸሎና ወይ ድማ ወዲ ገዛውትና እንድሕር ክንፀሉ ክኢልና ቁም ነገርና እንዳበዝሐ ክኸይድ ይኾን እዩ። ሕጂ ኣብዚ እንድሕር ደኣ መፂኺ እቲኦም ኣብ ደገ ዘለዉ ኣሕዋት ወይ ኣሓት እቲ ዝረኽብዎ ዘለዉ ኤክስፖጀር ቀሊል ነገር ኣይኮነን። ኣብዚ ዘየለ ብዙሕ ዘለዎም ነገራት ኣለዉ። ንሕና ከዓ ንሶም ክረኽብዎ ዘይክእሉ ብዙሕ ነገራት ከዓ ኣለና ኣብዚ። ሕጂ ከመይ ጌርካ ተላፊንካ ክትሰርሕ ናይ ምኽኣል ዓቕሚ ይህልወካ እዩ። ሕጂ እንድሕር ደኣ ኣብዚኣ ዘየላ ነገር እንድሕር ደኣ ኣላ ኮይናስ፣ ንኣብነት መፅሓፍ ይውሕድ ኣሎ እንድሕር ደኣ ተባሂሉ ኮይኑ ብዙሕ ሰብ ዝመፅእ እንዶ የለን። ክልተ መፅሓፍ ሰዲድካ ንሓደ ቤተሰብካ ዋላ ይኹን ፀገም የብሉን። ንሓደ ቤተሰብካስ ኣማዕብሎ ንበይኑ። ክትሰድድ ምኽኣልሲ ቀላል ነገር ኣይኮነትን። ደይብልና ብዙሕ ነገራት ኣሎ። እንታይ ከም ዘይብልና ከዓ ይፈልጥ እዩ መብዛሕትኡ ሰብ። ሕጂ ነቲ ኣብዚኣ ዘሎ ደይብሉ ትብሎ ነገርሲ ከመይ ጌርካ ገለ ነገር ክትሰደሉ ትኽእል? ወይ ድማ እቲ ተማሂሩ ዘሎ ሓንቲ ወይ ዶክተር ኣልዒልናያ ነርና ገለ መለ እታ ናብኣ ትዛረበን ነገራት ገለ መለ ብትግርኛ እያ። ብኻልእ ቋንቋ ከዓ ኮኮም ቋንቋ ፀገም ዝበሃል የብሉን። ቋንቋ ሽግር ኮይኑ ኣይፈልጥን እዩ ገለ መለ። በብታ ተማሃራ በብታ ዝሰርሓ ሰብሲ ከመይ ገይሩ መነባብሮና ክቐልል ይኽእል ሰብ? እታ ቲክቶክ ድያ እታ ገለ መለ ፕላትፎርም ንብለን ዘለና ሲ እንታይ ኣሎ ፅቡቕ ነገራት፣ እንታይ ካብ ዓድና ፅቡቕ ነገር ክነምፅኦ ንኽእል፣ ምስቲ ክብረታትና ክኸይድ ድኽእል፣ ምሳና ክኸይድ ድኽእል። እቲ ወፂኡ ዘሎ ነገራት ብዙሕ ነገራት ተመኪሩ ኣሎ። ተመክሮ ንባዕሉ ፅሒፉ ኮሚኒኬት ክገብሮ ተኽኢሉ እኳ ውዒሉ ሓዲሩ ክመፅእ እኳ ክዓግቶ ድኽእል ሰብ የለን። ይመፅእ እዩ ከዓ ኩሉ ግዜ ከዓ ኣሎ ምሳና። ፅሑፍ ኣሎ፣ እቲ ቪድዮ ዝስራሕ ዘሎ ኣሎ፣ ይሽየጥ ከማን ኣብ ፈቐዶ ጎደናታት ገለ ንሪኦ ኣለና። ሕጂ ኣብ ዘለናዮ ቦታን ኮይና ከነማዕብለሉ ንኽእል፣ ንሰባት ክንሰርሐሉ ንኽእል ነገር እንድሕር ደኣ ጌርና ብዛዕባ ምብፅሑ እንደይ ምብፅሑን ከማን ተዘይተሰከፍናሉ ይበልፅ ባህሊ ኣነ። ክመፅእ እዩ ባዕሉ እግሪ ኣለዎ። ሕጂ እቲ ዘሎ ከይዱ ዘሎ ሰብ ከዓ እንታይ እንታይ ኣብዚ ዘሎ ኩነታት ትፈልጦ እዩ። ኣብቲ ከይድዎ ዘሎ ቦታ ዘሎ ኩነታት ከዓ ፈልጦ እዩ። ሕጂ ፅቡቕ ተመነይቲ፣ ፅቡቕ ባህግቲ እንድሕር ደኣ ኮይና ነቲ ኣብዚ ዘየሎ ንብሎ ነገር ዘለና ነገራት ናብዚ ክነምፅእ ክንክእል ኣለና። ፍልጠት ሓደ ካብኡ እዩ። ቴክኖሎጂ ሓደ ካብኡ እዩ። ምክንያቱ ኣብ ቴክኖሎጂ ዘለዎ ዓዲ እንድሕር ኣለኻ ትብል ኣለኻ ኮንካ ኣብዚ ከዓ የለን ወይ ድማ ንድሕሪ ኢና ክንበፅሖ ወይ ድማ ግዜ የድልየና እዩ ትብል ኣለኻ ኮንካ፣ ኩሉ ሰብ ፈይ ከብል ኣለዎ። ንዝተወሰነ ክፋል ሕብረተሰብ፣ ንመንግስቲ ገለገለ ተገዲፉ ዝኸይድ ነገር ከማን ኣይመስለንን ኣለዎ። ውልቀ ሰባት ክቕይርዎ ይኽእል እዮም። ውልቀ ሰባት እንድሕር ደኣ እዚ ኩሉ ፀገማት ክፈጥሩ ይኽእሉ እዮም ኢልናዮም፣ ውልቀ ሰባት ከዓ ፅቡቕ ነገር ክፈጥሩ ዘይክእሉ ኣብነት ኣይረኣየንን ንዓይ። ሕጂ እቲ ምዕራይ ከምቲ ኣቐዲሙ ዝበሎ ውልቀ ሰብ ብውልቀ ሰብ ክኸውን ክኽእል ኣለዎ። ክንዕረየሉ ከዓ ንኽእል ኢና፣ ፀገም ዘለዎ ነገር ኣይኮነን። እታ ኣብዚኣ ትውሕደን ዘላ ነገርስ፣ ኣነ ሕጂ ብዙሓት መሳርሕቲ ኣለዉ። እታ ኣብዚ ንዕልሎ ነበርና፣ ኣብዚ ዘሎ ፅቡቕ ነገራት፣ ኣብኡ ከይዶም ዝረኽብዎ ዘለዉ ነገራት ገለመለ ኩሉ ይፈልጥዎ እዮም። ሕጂ ካብተን ትምህርቲ እንድሕር ረኺቡ፣ ካብተን ድመሃረለን ዘለዉ ነገራት እንድሕር ንዓይ በታ ናይ ኢንተርኔት ንዕለላ ኣለና። ገለ እንድሕር ብኣ ሰዲድለይ፣ እዚአን እንበባ እየን፣ እስኪ እዚአን ተማሂረን ኣለኹ እሞ፣ በዚአን እስኪ ገለ ግበር እንድሕር ደኣ ክብለኒ ክእል እኳ ዓባይ ጥቕሚ እያ እኮ ንዓይ። ምኽንያቱ ኣነ እተን ሒዝወን ዘሎ ማቴሪያልስ ገሊአን ገንዘብ ድኽፈለን ይኸውን። ንሱ ግን ከፊሉ ድዩ ተለቂሑ ድዩ ገለመለ ረኺብዎን ኣሎ። ዋላ ስኢሉ ንዓይ ክሰደለይ እንድሕር ደኣ ክኢሉ፣ ስካን ገይሩ ክሰደለይ ተኽኢሉስ ሓገዝ እየን ንዓይ። ሕጂ ንእሽተይ ድበሃል ኣበርክቶ ከዓ የለን። ሕጂ ብኸምኡ እንድሕር ደኣ ተራእዩ ጽልዋ ገለመለ ክመጽእ ይኽእል እዩ። ጸገም ዘለዎ ኣይኮነን። ኣብ ቀረባ እዩ ከማን በሃላይ እየ ኣነ። ኣነ ግን እንታይ ክምልአላ ደሊ እዚኣ በሬ ሓወይ፣ ናይ ውልቂ እቲ መሰረት ናይ ኩሉ መፍትሒ እዩ። ውልቀ ሰብ one man can make a difference ዝብሎ፣ ሓደ ሰብ ለውጢ ከምጽእ ይኽእል እዩ ድሕሪ ተጊሁ እንተገለ ገይሩ። ክንዝንግዖ ደይብልና ኸ እንታይ፣ ሓደ ሰብ ከዓኒ ይፍቶ ይጽላእ ኸዓ ብኮሚኒቲኡ ኸዓ ኣዝዩ ተጸላዋይ ክገብር እናኸኣለ፣ ንኣብነት ንፍቶ ንጽላእ ሰባት ኮይንና ናይ እምነት ኮሚኒቲ ይህልወና። እስኻ ብውልቅኻ ኣዚኻ ሓጋዚ እንከለኻ፣ እቲ ኮሚኒቲኻ ኣብ ልዕለኻ ብዝገብሮ ጸቕጢ ግን እታ ብውልቅኻ ክትገብሮ ትኽእል ነገር ከፍርሶ ይኽእል እዩ። ሕጂ እንታይ እዩ እቲ፣ እወ ልክዕ ሓደ ሰብ ንብዙሕ ክጸሉ ይኽእል እዩ። At the same time ከዓኒ ሓደ ዝተኣከበ ሓይሊ ኸዓ ንሓደ ሰብ ከዓ ክጸልዎ ይኽእል እዩ፣ ወይ ከዓ እንታይ ከመሽምሾ ይኽእል እዩ። ሕጂ መብዛሕትኡ እንታይ የጋጥም፣ ሓደ ንፉዕ ተምሃራይሲ ሓደ ጋንግ ኣብታ ክላስ ምሽ ኣሎ፣ ክመሃሩ ዘይደልዩ ተኣሽሙ ከም ደይመሃር ይገብርዎ። እዚ ኩሉ እናደለየ ማለት እዩ። እዚ ኩሉ ኣብታ ክላስ ወፂኡ፣ ብኣብነት ክዛረብ ስለ ደለኹ፣ ኣነ ባዕለይ ናይ ጓለይ ናይ ቤት ትምህርቲ ተኣሽሙ ስለ ዘለኹ፣ ሕጂ ብምንታይ እየ ክብለን ደልየ? ብውልቂ ደረጃ እዚ ዓይነት ርድኢት ኩላህና ክህልወና ኣለዎ። እዛ ድበልካያ፣ ኣነ ስኢለ እንድሕር ተጠቑመያ ኢለ ተኣሽሙ ገይረ ሃገር ኣድሒነ ማለት እዩ። ሰብ ኣድሒነ፣ ዘርኢ ወዲ ሰብ ነቶም ንብሎም ዘለና ነቲ እንታይ ኢልካዮም እቶም ጽሩያትን ነቶም ዝጸረዩ ሰባት ነቶም ውርዙያት ተድሕኖም ኣለኻ ማለት እዩ። ኣብ the same time ከዓኒ ሓይሊ ናይ ኮሚኒቲ ከዓ ወዲ ሰብ ከዓ ኣብ ሶሻል ተኣሽሙ እዩ ሓይሊ። እዚ ሶሻል እዚ ከዓ ንፍቶ ንጽላእ ከዓ ይገብሮ፣ ይልውጦ እዩ ማለት እዩ። ሕጂ ናይ ውልቂ ተኣሽሙና ኣብ ቦትኡ እንከሎ ከምዛ ድብሎ ኩሉ ይሰማማዕ ኣነ። ሓይሊ ኮሚኒቲና ከዓ ሓያል ክኸውን ከዓ ፍታሕ ኮይኑ ይስምዓኒ። ምክንያቱ ዋላ እዞም ናይ ደገ ናተይ ርእይቶ እዩ፣ ክፍታሕ እንድሕር ኮይኑ ሓይሊ ኮሚኒቲ ክምዕብል ዘለዎ ኮይኑ ይመስለኒ ኣብ ደገ። ንኣብነት ኤርትራዊ ቤት ትምህርትታት ኣብቲ ዘለዎም ክምስርቱ፣ ኤርትራዊ ብኮሚኒቲ ደረጃ ማለት እዩ። ሕጂ ብምእካብ ማለት እዩ። ናይ ምእካብ ሓይሊ ከዓ ኣዝዩ ጸላዊ ምዃኑ እዩ። እታ ተጥፍኣና ደላ እኮ ብምእካብ እያ ትመጽእ። ከምዚ ንብሎ ካብ ዶብ ኤርትራ ስግር ምስ በልካስ ዓድኻ ትሕተት እሞ ደለዎ ተኣሽሙኻ ትንገር። ንስኻ ወዲ ክስቶ ዲኻ፣ ሰሚዕኻዮ ኣይትፈልጥን ኢኻ እቲ ዓሌትካ። ምስ ነገርካዮምስ ይነግሩኻ ማለት እዩ። ክስቶ ኣሎ ትበሃልስ ኣብኡ ትኸይድ። ሕጂ እቲ ውዲ ጸንሐ ናይ ኮሚኒታዊ ሓይሊ ነዚ ሰብ እንታይ ይገብሮ ማለት እዩ? የመሽምሾ ማለት እዩ። ሕጂ ቁርዑይ ዝኾነ ኮሚኒቲ ከዓ ክምስርትዎ ኣሎም። እዚ ከዓ እቲ ሓያል ውልቀ ሰብ እዩ ድምስርቶ፣ ከምቲ ዓንተወይ ድበልናዮ። At the same time ከዓ ልዕሊ ኮሚኒቲ ድኸደ ሓይልታት ከ ኣለዎ፣ እምነታት። ቤተ ክርስቲያን ፈላለዩ እዮም ምስ ሰማዕኻ ኣብ ደገ ኤርትራውያን ትበኪ ኢኻ። ሓደ ንኹሉ ዝፈጠረ ኣምላኽ እንከሎስ፣ ፍርቅኻ ኤርትራዊ ናብዚ ትኸይድ፣ ፍርቅኻ ኤርትራዊ ናብዚ፣ እቶም ቤተ ክርስቲያን ኣብቲ ደለዉ ካልእ፣ እቶም ዋይ እዩ ከምኡ ዝኸውን ዘሎ። ምክንያቱ እቲ ኮሚኒቲ ስጋብ ክንዱ ኣብ ስጋኻ፣ እቶም ኣብዚ ደለዉ ነቶም ኣብቲ ደለዉ ኣይደልይዎምን እዮም ማለት ድዩ? ኣይኮነን። እደላለዩ እዮም። እቲ ኮሚኒቲ ኣብ ርእሲኦም ዘውርዶ ጸቕጢ ግን ነታ ውሽጦም ዘላታ ሃገር ናይ ምድሓን ድዩ ዋላ ሰባት ናይ ምድሓን፣ ነቲ ሰብኣውነት ትድምስሶ እያ ባህላይ። ሕጂ ሓይሊ ኮሚኒቲ እውን ክልወጥ ክኽእል ኣለዎ። ኣብ ርእሲኡ ፖሊሲ ናይ መንግስቲ እውን ኣነ ንሱ እንታይ ይደሊ፣ እዞም ኤርትራውያን እዚኦም ንሃገሮም ክኣትዉ ደሊ። እስከ ዋላ ፍሪ ይኹኑ፣ እስከ ይምፁ ይኺዱ፣ ይምፁ ይኺዱ። ድፍወሱ ኮይኑ ይስማዓኒ። ማሲ ነዊሕ እዋን ካብቲ ሕብረተሰብካ ካብ ስድራኻ ገለ ምፍላይ እውን ናብ ሓደ ናብ ተኣሽሙ እውን ትኸይድ ትኽእል ኢኻ። ስለዚ ዋ ይምፁ፣ እቲ ጾር ኣለና እኮ እቶም ኣብዚ ዘለና፣ እቲ ፅቡቕ ዲ ሕማቕሲ ኣለና እያ ንሕና። ይምፁ። ኩሉ እተሰደደ እውን ከምኡ እናሓለመ እዩ እኮ ከይዱ። ኣነ ሕጂ ክስደድ ሓልም ነይረ። እንታይ ሓልም ምስ ከድኩ ሃፍታም ክኸውን፣ ሽዑ መኪና ገይረ ደገዛውተይ ክርኢ ከለኹ ክላክ እናገበርኩ ክሓልፎም፣ ማይ ክግጭበኩም ገለ መለታት ገለ ሓልም ነይረ። ፕሊስ ከምኡ ይግበሩ፣ ይምፁ ይገጭቡና ማለት እዩ። እቲ ፈውሲ እዩ ማለት እዩ። እቲ ናብ ዓድኻ መፂኻ ተኣሽሙ ምግባር ዋትኤቨር ኣተሓሳስባ ይሃለኻ ብፍቕሪ ከዓ ስለ ዝኾነ፣ ምክንያቱ ንናቱ ደይ ፍቅር የለን። ሕጂ ብኩሉ መዳዩ እንድሕር ነዚ ነገር እዚ እንድሕር ኣቴንሽን ጌርናሉ ፈውሲ ንረክብ ኮይኑ ይስምዓኒ። ብቲክቶክ ድቃለሱ ኤርትራውያን ኣለዉ ኣብኡ ኮይኖም ከምዚ ዝበልካዮም እዛ ዶክተር ርኢና ኣለና። ኣኽሊሉ ንዓይ እኳ መሃርተይ ስለ ዝነበረ እውን ፈልጠ እየ። ዶክተር ድራር ዝብሎ ዲኻ ፅቡቕ ናይ ተኣሽሙ ጎስጓሳት ገለ መለ ትሰምዓሉ። ብሓፂሩስ ፅቡቕ ከዓ በቲ ዘሴም ሚድያ ገይሮም ከዓ። ሕጂ እዚ እንታይ ደሬካ ቴክኖሎጂ ደምፆ ፀገም ቴክኖሎጂ እውን ጌርካ ትፈትሖ ትኽእል ኢኻ። ብድሮን ተተቃሊሶም ካ ብድሮን ትቃለስ፣ ብቲክቶክ እንድሕር ሕብረተሰብካ ክጠፍእ ቀሪቡ ሳኻ ብቲክቶክ ጌርካ ከዓ ነቲ ሕብረተሰብካ ክትመልሶ ትኽእል ኮይኑ ይስማዓኒ። ሕጂ እቶም ዘለዉ ዓንተ ወይ ሕቡኣት እውን ክህልውና ይኽእሉ እዮም ኢልና እሶም ፕሊስ በቲ ደጥፋኣና ደሎ ሚድያ ገይሮም እውን ሰብና ይምለሱልና። ከምኡ እውን ኢና ንገብር ዘለና መስለኒ፣ ሰብ ክንመልስ ኢልና ኢና። ከመይ ይስማዓና፣ ከመይ ክምለስ ይኽእል፣ እንታይ እንታይ ኣለና ርእቶ ብዛዕባ እቲ ነገር ክንዛረብ ስለ ዘለና እንዲ። ሕጂ እንታይ እዩ እቲ ክግበር ዝኽእል፣ ብመንግስቲ ክግበር ዝኽእል ደረጃ ገለ መለ ኣብ ቦትኡ እናሃለወ ከሎ እቲ ምቕያር ኣብ ውልቀ ሰብ እንድሕር ተሓፂሩ ፀኒሑ ዝበለፀ ባህላ እያ። ምክንያቱ ኮሚኒታት ኣለዋ እኮ ኣይወሓዳን ከማን። ብዓዲ ዝግበር ማሕበር ኣሎ፣ ብቤተክርስትያናት ዝግበር ማሕበር ኣሎ ገለ መለ፣ ግን ዝሰጎመ እዩ ከዓ ክትብሎ ከዓ ኣይትደፍርን ኢኻ። ተረዲእኻኒ? ኣብ ዝኾነ ዓዲ እንድሕር ሰብ ኢልካ ኣባና ሕጂ ሲ እንድሕር ደኣ ሓደ ህቦብላ መፂኡ ዚንጎ ናሕሲ ናይታ ቤተክርስትያን ቀንጢጥዋ ሓዲሩ ኣብ ሰሙን ተዓሪ ኣላ ገለ መለ። ቤት ትምህርቲ ተቐንጢጡ መን ኢደ ኢድካ ኢሉ ይዕሪ ገለ መለ። ንሕና ሕጂ ዘይብልና እኮ ኣለና እቲ እምነት እኮ ኣሽሓት ዓመታት ዝገበረ ገለ መለ ቤተክርስትያን ዲቡር ዓዲ ገለ የብልና። ካብ ማቶኔላታትን ገለ መለን ጌርካ ክትውርቕ ገለ ንቤተክርስትያን ገለ ገለ ምፍታን ገለ ቤት ትምህርቲ ሰሪሕኻ ነቲ ቆልዓ ክተምህሮ ይበልፅ፣ ላይብረሪ ክትሰርሐሉ ይበልፅ። ክንደይ ኪሎ ሜተራት ተማሂሩ ዝመሃር ሓደ ሓውኻ ክህሉ ይኽእል እዩ። ሕጂ ንዑ ከመይ ጌርካ ህይወቱ ገለ መለ እቲ ናይ እምነት ገለ መለ ሰብ ኣብ ኤሮጳ ከይዱ ኣብ ገለ ከይዱ ኣብዚ ኮይኑ ንባዕሉ ገለ መለ ሰሪሑ ብዛዕባ እምነት ዓበይቲ ፍልልያት ከምፀሉ ዝኽእል እንታይ ድበሃል የለን የብልና። ምክንያቱ ንኸምኡ ኣይፍቅድን እዩ እቲ ሕብረተሰብ ኣለዎ። ሜሪ ከድኪ ንዓዲ ክሲ ቤተክርስትያን ኣይሰርሐላን ኢኻ ኣለዋ። ቅድሚ ስኺ ምፍጣርኪ፣ ቅድሚ ኣቦኺ ምፍጣሩ፣ ቅድሚ ኣባሓጎኺ ምፍጣሩ ገለ መለ ኣለዋ። ሕጂ ደይብላ ግን ሓደ ነገር ኣሎ፣ ቤት ትምህርቲ የብላ። ወይ ድማ እታ ቤት ትምህርቲ ትህልዋ እሞ መፅሓፍቲ ከዓ ጎድላ ኸውን። ኣብታ ዝረኸብናያ ቦታ ኣብታ ትበሃል ወላ እቲ ዘሎ ማሕበራት ብደገ ዘሎ ሲ ከመይ ገይሩ ናብቲ ከማዕብልና ንኽእል ነገር ኣሎ። እቲ እምነት ገለ መለ ኣሎ እኳ፣ እተን ናይ እምነት ዝበሃላ ትካላት ገለ ኣለዋ፣ ፀገም ዘለወን ገለ ኣይኮናን ንሳተን። ግን ካብኡ ወፃኢ ኸ ከመይ ገይሩ ክኸይድ ይኽእል? እንድሕር ደኣ ዝተፀገመ ሰብ ኣሎ ኣብቲ ከባቢ ኮይኑስ ከመይ ጌርካ ዝተፀገመ ሰብካ ክትሓግዝ ትኽእል ባዕልኻ? ብፍላይ ኣብ ትምህርትን ኣብ ቴክኖሎጂን ንባዕሉ በብእዋኑ ሲ መፂኦም ሲ ዝኾነ ሰብ ከይሰምዖም ስእልታት ከይወሰዱ ገለ መለ ገለ ዘድልዮም ሰብ ሓጊዞም ዝኸዱ ሰባት እኳ ንርኢ ኢና ኣብ ከባቢ። ኣነ ብዙሓት ሰባት ኣለዉ ዋላ ሕሉፍ ሓሊፎም ሲ ከምዚ ዊልቸር ገለ ሒዞም መፁ ገለ በሎ እሞ ንሓደ ተፀገመ ሰብ ሲ ስንድዋ ኣቢሎምሉ ይኸዱ ወይ ዝኾነ ነገር ወይ ድማ ተፀገመ ሰብ ገለ ወይ ድማ ኣብ ከባቢኡ ዝፈልጥዎ ቅድሚ ሕጂ ናይ ጥዕና ፀገም ዘይብሉ ሰብ ሲ ኦይ እዚኣስ ከምዚኣ እያ የብሉን። ወላ ንሓደ ዓብዪ ሰብ ገለ መለ ትፈልጦ እኳ ፓምፐር እኳ ገዚእካሉ ትመፅእ ኢኻ። ቀላል ነገር ኣይኮነትን ንሳ። ሕጂ እቲ ማሕበራት ገለ መለ ኣሎ፣ ግን ናበይ ናይ ኣንፈት ነጠምቶ ገለ መለ ኣገዳሲ ኮይኑ ይስምዓኒ። እቲ ብመንግስቲ ክግበር ዝግብኦ ነገራት ገለ መለ ኣብ ቦትኡ እናሃለወ ኮይኑ ክሳብ ዝግበር ንሱ ግን ጠጠው ኢልና ንዕኡ ክሳብ ዝገብር ክንፅበዮ ከዓ ፅቡቅ ኣይኮነን። እቲ ክቕየር ዘለዎ ሰብ ባዕሉ መጀመርያ ክቕይር ኣለዎ። ኣብ መወዳእታ ከዓ እቶም ነብሶም ተቐይሩ ሰባት እዮም ወላ ነቲ ኮሚኒቲ ነቲ ኮም ክቕይርዎ ዓቕሚ ዘለዎም። እዚ ኤቪደንት እዩ ኣባና ኣብቲ ኩሉ ናይ ቃልሲ ገለገለ መስርሕ እንድሕር ርኢኻዮ ሲ ኣቐዲሞም ነብሶም ቀይሮም ጸኒሖም ዝነቕሑ ሰባት እሞ ድማ ዝተፈለየ ኣረኣእያ ዘለዎም ሰባት እኳ ደኣ ምስ ወለዶም ምስ ቤተሰቦም ገለገለ ተባኢሶም ገለ ተራጺሞም እዮም። ኦኬ የድልየና እዩ እዚ ነገርና ምባል ገለገለ ጸም ዝኸዱ። ሕጂ እሱ ቀሊል ኣይኮነን። ኩሉ ሰብ ሓመቐ ተባሂሉ ብኮም ተጠርኒፍካ ዓቢ ነገር ክትገብር ምኽኣል ቀሊል ነገር ኣይኮነን። ምኽንያቱ ሓፋሽ እንድሕር ደኣ ሓቢሩ ገለ መለ ዓጋቲ ክህልዎ ኣይክእልን እዩ። እሱ ኤቪደንስ ናትና ርእሱ ዝኸኣለ መርትዖ እውን ስለ ዘለና። እንድሕር ደኣ ኣብ ብኮም ደረጃ ገለ ንዕኡ ክኸውን ዝኽእል ኮም እንተዘይብልካ ኸ? ሓራይ ቀይርካ ጽናሕ ነብስኻ ገለ መለ። ነብስኻ ቀይርካ ጽናሕ እሞ መወዳእታ ከምኡ ዝጠልብ ኩነታት እንድሕር ደኣ መድረኽ ፈጢሩ ወይ ድማ መድረኽ ክትፈጥር እንድሕር ደኣ ክኢልካ ባዕልኻ ጽቡቕ ብኡ ኸኣ ትንቀሳቐስ። እቲ ምንቅስቓስ ክህልው ኣለዎ። ብኮም ኮይኑ ድዩ፣ ብውልቀ ሰብ ኮይኑ ድዩ፣ ብሕብረተሰብ ድዩ፣ ብሃገር ደረጃ ድዩ፣ ብመንግስቲ ምንቅስቓስ ኩሉ ግዜ ክህልው ክኽእል ኣለዎ። እንድሕር ደኣ ጸገም ዝመጽእ ዘሎ ምንቅስቓስ ዘይምህላው፣ ሙቭመንት ኩሉ ግዜ ክህልው ክኽእል ኣለዎ። ክንንቀሳቐስ ኣለና። ሕጂ ዕላል ስለ ዝኾነ እዩ እቲ ነገራትና እናሓናፈጽናዮ ኢና ክንከይድ ጸኒሕና። ኣነ ኸኣ ኣብዚ ዓንቶይ ዝለዓልካያ ነይራ በሬ ኩሉ ግዜ ከምኡ እየ ዝብል። ከምዚ ኤርትራውያንሲ ሃገርና ምፍታው እዩ። እቲ ዋላ እቲ ምጽላእናስ ካብ ፍቕሪ እዩ ዝብገስ። እቲ ንቋየቖስ ፍቕሪ እዩ ከምኡ ዝገብሮ። ብውልቀይ ከምዚ ሃገሩ ዘይፈቱ ኤርትራዊ ኣይተወልደን። እንድዒ ንሕና እምበር ኤርትራስ ብጣዕሚ እያ ዕድለኛ ኢለ እየ ዝሓስብ። ከምኡ እታ ሃገርሲ ዕድለኛ እያ። ምኽንያቱ ኣብ ዝኸደ ኸይዱ ዓደይ ዝብላ ሰብ እያ ትወልድ ኩሉ ግዜ። ግርም እዩ ዝብለኒ። ይገርመኒ እዩ። ሓንሳብ ፍንትት ኢልካ ትሪኦ ምሽ? ዝኾነ ሰብሲ ሕሙም እዩ በቲ ዓዱ። ብሕብረተሰቡ ግልጽ በሃሊ እዩ ንድሕሪት። ኩሉ ግዜ ናብቲ ገዲፍዎ ዝመጸ እጥምት እዩ። ብዛዕባ እዩ ዝዛረብ። ብኣኣ ይፋቶ፣ ብኣኣ ይጻላእ። ጽባቐ እዩ። ብክስታይ ክትሪኦ ከለኻ ጽባቐ እዩ። ኣበላ ዓደይ ዘይብል ሕብረተሰብ ዓለም ይህሉ ኸውን። ከምዚ ኣቦይ ኣብኡ ኣሎ፣ ኣደይ ኣብኡ ኣሎ ደይብሉ ሰባት ህልው ይኾኑ። ከምዚ ክትሪኦ ከለኻ ግን ኣዝዩ ጽቡቕ ነገር እዩ። ሕጂ ምስዚ ክትብሎ ዝጸናሕኩም ዋላ ከምዚ ኣብ ኮሚኒቲስ ምህላው፣ ምእካብ፣ ናቱ ሓይሊ ክህልዎ ክእል እዩ፣ ናቱ ሽግር ከኣ ክህልዎ ክእል እዩ። ባላንስ እናገበርካዮ ክትከይድ ምልማድ ከኣ ሓቅኻ ኢኻ እቲ ኣንተወይ ትብሎ ዝነበርካ ኣነ እውን ከምኡ መስለኒ። ናጽነት ንባዕሉ ክትለማመዶ ኣለካ። ሃንደበት ዱብ እንድሕር ኢልካ፣ ስድራኻ ንኣብነት በዚኣ እቶ፣ በዚኣ ውጻእ፣ በዚኣ እቶ፣ በዚኣ ውጻእ እብሉኻ ነይሮም። ሳ ሓንቲ መዓልቲ ብመገሻ ተደየለዉ ስታ ዝረኸብካያ ዕድል ኣብ ጽቡቕ ኣይትጥቀመላን ኢኻ። ሃንደበት ተመጺእካ ናጽነት ማነጅ ኣይትገብሮን ኢኻ ማለት እዩ። ትስንብድ ኢኻ፣ ትስንብድ ኢኻ ዶ ይመስለኒ። ክልክዕ ከምታ ናይ ጥርሙስ ዱብ ምስ በለትሲ ትስንብድ ኢኻ። ሕጂ እንታይ ድዩ ቆሪጸኪ ደኣ እምበር ክምልኣልኪ ኣብኡ፣ እቲ ተን ድፍጠራ ዘለዋ ኣብቲ ማሕበራት ገለና እናዛረብ ዘለና እቲ ማሕበር ሓይሉ ተረዲእና ኣሎ ማለት እዩ። ዝያዳ ንጸቕጠላ ኣለና። ኣይወሓዳን እኮ እቶም ማሕበራት። ግን እንድሕር ደኣ ኮይነን ወይ ናይ ፖለቲካ ማሕበራት እየን ወይ ናይ እምነት ማሕበራት እየን። ካብዚ ክልቲኡ ነገራት የለን ድዩ ካልእ ማሕበር? ማሕበር ጸሓፍቲ የለን ድዩ ንኣብነት? እስከ ኣይግድሶን እቲ ፖለቲካ ድበሃል ዘሎ፣ እቲ ሃይማኖት ድበሃል ዘሎ። ኣነ እምነት የብለይን ድብል ሰብ እኳ ክህሉ ይኽእል እዩ። ገዲደ እመን ይብለክን እየ ንዓኻ። ኩሉ ነገራትና ገዲፍናሲ ካብ ክተን ፖለቲካን እምነትን ወጻኢ ክንተኣኻኸበለን ንኽእልሲ ይህልዋ ዶ ኾና? ምኽንያቱ ጸገመን እዘን ክልቲኤን ነገራት ጃንዳ እየን ዝኾና ዘለዋ። ጃንዳ ሓደገኛ እዩ። እንድሕር ደኣ ብጃንዳ ደረጃ ክትሓስብ ጀሚርካ፣ ኦኬ፣ ኣነ ከምዚኣ እየ፣ እዚ ምስ ከምዚኣ እዩ ዝራኽበኒ። እታ ናይ ጃንዳ ሓሳብ ትበሃል ብኸምኣ እያ። ጃንዳ፣ ጥዑይ ጃንዳ የለን ኣብ ዓለም። ተራእዩ ኣይፈልጥን እዩ። ዝረኣይ እውን ኣይመስለንን፣ ኣነ ርግጸኛ እየ። ሕጂ ተኣኪብካሲ፣ ጸሓፍቲ፣ ናይ ካሜራ ፕሮፌሽናላት ክኾኑ ይኽእሉ፣ ናይ ኣይቲ ፕሮፌሽናላት፣ ናይ ኮለጃት መማህራን፣ ዶክተራት፣ ምኽንያቱ እቲ ዘለዎ ቦታ ንኸምኡ ዓይነት ነገራት ንክእከቡ፣ ከም ማሕበር ንክቆሙ እውን ፈቕደሎም እዩ። ሕጂ ንሕና ሓደ ካብቲ ዝዓበየ ጸገም ኮይኑ ዝርድኣኒ፣ ወላ ክንከይድ ከለናሲ፣ ሙሉእ ብሙሉእ እኮ ኣይንኸይድን ኢና ናብቲ ስደት። ሙሉእ ሙሉእ ኣይከይድን እዩ ሰብ። That's why ንብረትና ሒዝና ንስደድ። ጀበና ሒዙ ዝስደድ ሰብ ርኢኺ ትፈልጢ? ቡና ሒዝና ንስደድ፣ ሽሮና ሒዝና ንስደድ፣ ኮረንሽኡ ሒዙ ይስደድ ሰብ። ምስ ንብረት እዩ ዝስደድ። ጽባሕ ንኮ ነቲ ሒዝካዮ ትኸይድ ዘለኻ ንብረት ሒዝካዮ ክትመጽእ ምዃንካ ርዳእካ እዩ። ምኽንያቱ ነቲ ዝኸዶ ዘለኻ ሕብረተሰብ ገለ ነገር ሒዙ ክጸንሕ እሞ ምስኡ ክትለማመድ እውን ኣይትሓስብን ኢኻ። እዚ ከም ጸገም እዩ ዝረአ። ምኽንያቱ ክንስደድ ከለናስ ወላ ንብረትና ሒዝና እውን ንስደድ ኢና ንሕና ክንወጽእ ከለና። ወላ ኣብዚ ጌሹ ሓደ ሰብ ናብዚኣ እንድሕር ደኣ መጺኡ ቤተሰብና ገለስ ካብተን ባለጅኡ ክምለስ ከሎ እንታይ ሒዙ ይምለስ እንድሕር ኢልናዮስ፣ እተን ኩለን ኣብኣ ክረኽበን ዘይክእል ነገራት ሒዙ እዩ ዝምለስ። ሕጂ way of preparation እየ ዝብሎ ኣነ። ይደሊ እዩ ናብዚ ክንምለስ፣ ወይ ድማ ኣብ 2 ዓመት፣ ኣብ 3 ዓመት፣ ኣብ ገለ፣ ወይ ድማ ኣብ ነዊሕ ዓመታት ገለ ደይኮነሲ ኣብ ዓመት ክልተ ግዜ ገለ ክመላለስ ይደሊ ሰብ ከከም ዓቕሙ። ተረዲእኽኒ? ሕጂ ኣሎ እቲ ናይ ማሕበራት ኣሎ፣ እቲ ገለ ኣሎ። እተን ንሪኤን ዘለና ማሕበራት ግን እዚኤን ክልቲኤን እየን። ካብዚ ክልቲኡ ወፃኢ ክህሉ ኣይግብኦን ድዩ? ኣየድልየንን እዩ ኣነ እታ ሓንቲ ፖለቲካ። እቶም ዝኽእልዎ ሰባት፣ እቶም ዝፍትፍትዎ ገለ መለን፣ ንኹሉ ሰብ ከዓ ሞይኡ ተገደፍናሉ ከዓ ዝበለፀ ኮይኑ ይስምዓኒ። ዝተማህረሉ፣ ዝሰልጠነሉ ገለ መለ ገለ ገለ ሰብ ኣሎ። ብኡ ኣነሲ ኣብ ሓደ ደረጃ ክበፅሕ እየ ድብል። ኣነ ሕጂ ብዛዕባ ካሜራ፣ ብዛዕባ ገለ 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 ተዛሪበ ኣይፈልጥን እየ ኣነ። ምኽንያቱ ደስ ኣይብለንን። ኣነ ንዕኡ ሒዘ ከምፅኦ ድኽእል ለውጢ ከዓ ኣይርድኣንን። ሕጂ ነቲኦም ዋናታቱ ትገድፈሎም፣ ኣክንዲ ኣብ ኩሉ ቦታ ንኹሉ ነገር ትፈልጥ ኮንካ ክትቀርብ ናይ ምድላይ ሕማም ዝህልወካ ማለት እዩ። ሓንቲ ነገር ተፅሪ እሞ፣ እቲ ናይ ትምህርቲ ጉዕዞና እንድሕር ርኢናዮ ከምኡ እዩ ኩሉ ግዜ። ብፍላይ ኣብ ላዕለዎት ትካላት ትምህርቲ ገለ እንድሕር ኣቲኻሲ፣ ቆልዓ ከለኻ ኩሉ ኢኻ ክትከውን ትደሊ ነይርካ። ሽዑ ዳዓበኻ ክትከይድ ከለኻ ሕልምኻ ገለ መለ ቲኔጀርስ ኢልናዮም ነይርና ምስ ናይ ቲክቶክ ኣርኢና። እቲ ዳፀርየልካ ኸይድ፣ ኣበየናይ ደረጃ ኢኻ፣ ምልከትካ ኣበይ እዩ፣ እቲ ተፍቅሮ ነገር ኣበይ እዩ ዳፈለጥካ ትኸይድ። እንድሕር ትምህርቲ ሓዊስካሉ ንዕኡ ከዓ ስፐሲፊክ እዩ። ንኣብነት ሕጂ ኣነ ስነ ልቦና ኣፅኒዐ ዝተወሰነ 4 ዓመት ገለ፣ ኣብ ውሽጡ ብዙሕ ዓይነት ፊልድ እዩ ዘለዎ። ንኹሉ ክፈልጦ ስለ ዘይክእል ኣብ ሓንቲ ፊልድ ክረግፅ ይኽእል ኣለኒ። ምኽንያቱ ንኹሉ ክፈልጥ ዝኽእል ኣእምሮ ኣይተዋህበናን፣ ኣይትፈልጥን ኢኻ ንኹሉ። እዚ ሕማም ናይ ሓፈሻዊ ፍልጠት ዝበሃል ሕማም ምሻሎ፣ ሓፈሻዊ ፍልጠት፣ ሓፈሻዊ ፍልጠት ሕማም እዩ። ሰብ ምሩፅን ውሱንን ዝኾነ ፍልጠት እዩ ክህልዎ ዘለዎ። ናይ ኩሉ ቦታ ሓፈሻዊ ፍልጠት ክህልወካ ኣይክእልን። መሰረታዊ ዝኾነ ንክትነብር ገለ መለ ዝሕግዘካ ነገራት ኣፍልጦ ክህልወካ ይኽእል እዩ። ግን ንኹሉ ነገር ክትፈልጦ ኣይትኽእልን ኢኻ። ወይ ኣብ ከምኡ ዓይነት ፖዚሽን ደይክህሉ ትኽእል ኢኻ። ሕጂ ሓደ ሞያ እንድሕር ደኣ ኣለዎ ሰብ ኣለዎ፣ ነታ ዝሒዝዋ ዘሎ ሞያ ኣፅርዩ ኣብ ሓደ ደረጃ የብፅሓያ እሞ ብኣኣ ክምዕብል ይፍትን፣ ብኣኣ ክቕይር ይፍትን። ሕጂ እቲ ኣብ ኩሉ ክትክህሉ ምፍታን ገለ መለ ይሃስየና ይመስለኒ። ሕጂ ብሓፈሽኡ ኣብዚ ክንዘራረበሉ ዝወዓልና እቲ መበገሲና ዋላ እቲ ብማሕበራዊ መራኸቢታት ብፍላይ ከዓ እቲ ቪድዮታት ኣብኡ ስለ ዝበዚሑ እምበር፣ ናይ ዩቲዩብ ቻነላት ኣለዎ። ብዙሓት ንፉዓት ሰባት ኣለዉና ኣብኡ። ከምዚ ኣንቶይ ተልዕልዎም ነይርኩም፣ ዶክተር ሻሮን ኣላ፣ ኣኽሊሉ ኣሎ፣ ካልኦት ዘይንፈልጦም ብዙሓት እዮም። ዘይንፈልጦም ኣለዉ፣ መዓት ኣለዉ። ብዙሓት ኣለዉ። ሎጉባ ቲቪ ዝበሃል ኣሎ፣ ንእሽተይ መንእሰይ እዩ፣ ሓሳባት እናለዓለ ብፀወታ ኣምሲሉ ገለ ከምኡ ዝገብር። ኣብ ቲክቶክ እውን ኣለዉ ከምኡ፣ ደስ ዝብለኒ ሰብ ገለ ኣለካ ነይረ። በዓል ዘርኦም ዝበሃል ሓደ መንእሰይ ኣለዉ። መንእሰይ እዩ ዝኸውን፣ ዕብይ ኢሉ እኮ ዝኸውን። ብድምፁ ጥራይ ስለ ዝረአ ገፁ ርእዮ ኣይፈልጥን እየ። ኣዝዩ ብባህሊ ኣሕዋቱ ዝኹስኩስ፣ ከምዚ ብፍቕሪ ናይ ሰሓቕ ገለ ምሻሉ፣ ምጽእ ኢልካስ ዋላ ኣነ ክርእዮ ከለኹ ሕጂስ ደስ ዝብለኒ ማለት እዩ። ኣዝዩ ካልቸርድ፣ ነውሪ ከምኡ ይበሃል እንዳበለ ዘዕልል፣ ናብዚኣ ገጽኩም ከምዚ ከይተምጽኡለይ ዝብል ዝቃጻዕ ከም ዓቢ ሓው ገለ፣ ስቲል ከዓ ኣዘናጋዒ። ከምኡ ሜሮን ዝበሃል መንእሰይ ኣሎ። ኣኪቡ ዝተፈላለየ ፖለቲካዊ ርድኢታት ዘለዎም፣ ዝተፈላለየ ኣተሓሳስባታት ዘለዎም፣ ዝተፈላለየ ዕድመ ዘለዎም ሰባት ኣብቲ ናቱ ኣካውንት ኣኪቡ ከምኡታት ዘዕልል ማለት እዩ። ብስነ ስርዓት፣ ብልዙብነት፣ ከምኡ ካልኦት ከዓ ኣዝዮም ብዙሓት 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 ኣብዚ ዘይበፅሐና ኣሎ ፍሉጥ ነገር እዩ። ግን ብዛዕባ ማይኖሪቲስ ምዝራብ ሓንሳብ ሓንሳብ ኣገዳሲ እዩ። ምክንያቱ ኣት ሳም ፖይንት ማጆሪቲ ክቕየር ስለ ትኽእል ማለት እዩ። ሎሚ ንኣሽቱ ነገራት ኢልካ ትገድፎም እሞ ፅባሕ ንግሆ ዓብዪ ነገር ይኸውን። ኣነ ከዓ ዝበዝሐ ግዜ ከምዚ ዝዛረብ ነብሰ ፍትወት እዩ። ናተይ ነብሰ ፍትወት እዩ ማለት እዩ። ሕማቕ ናይ ኣሕዋተይ ክሰምዕ ኣይደልን እየ። ሰሚዐ ክቕንዞ ኣይደልን እየ። ኣሕዋተይ ክቃተሉ ኣይደልን እየ። ሞት ኣሕዋትካ ክትሰምዕ ባህ ኣይብለካን። ማለት ካብ ሰብ ምዃንካ እንዳጎደልካ እውን ኢኻ ትኸይድ። ከምዚ ኣብቲ ኮይኑ ዝግበር ንዓኻ ወላ ሓደ ዘይኮነ ድመስሎ ሰብ ክህሉ ይኽእል እዩ፣ ግን እዩ። ምኽንያቱ ሲ ክንደይ ሰብ መፂኦምና እንዲዮም ኣብዚ ተቐቢሮም፣ መፂኦምና እኮ እዮም። እንተበት እንተበት ኢልካ ህይወቶም ድሰኣኑስ መፂኦም ተቐቢሮም፣ እንታይ ይስምዓካ ማለት እዩ? ኣብ ክንደይ ምውሓድካ ክትጓደል፣ ክትጎድል ከለኻ ብዓብዩ እንዶ ብኣምላኽ ክትጎድል ከለኻ ከማን ይኸብደካ እዩ። ኣሽምባይ ነንሕድሕድካ ክትጎዳደል፣ ነንሕድሕድካ ብህይወት ጥራይ ኣይኮነን፣ ብሓፈሽኡ ዋላ እናተዘላለፍካ ክትከይድ ከም ሰባት። ክንዲ በሬ ሓወይ ሃግ ሓወይሲ ባዕልኻ ፍለጣታ ባዕልኻ ፍለጥታ እናተባሃልና ንከይድ ማለት እዩ። ከመይ ይኸውን እቲ ህይወትካ ገለስ ትሪኦ ኢኻ። ሕጂ ንስኻትኩም ከዓ ነዚ እውን ስለ ደስተባሃልኩምሉ ኢኹም ኣብዚ ነብስኹም ትፈትዉ ኢኹም ማለት እዩ። ምሳይ ሓቢርና ነብስና ንፈቱ ማለት እዩ። ከምኡ ከዓ ደላ ኣነ ንስኻትኩም ትብልዎ ከዓ ክሰምዖ እየ። ኣብ ደገ ዘሎ ኤርትራዊ ነብሱ ክፈቱ ደልዮ፣ ሕማም ናይ ሓሙስ ክሰምዕ ደይደሊ፣ ምሽ ዶ ምኽንያት ክኸውን ክሰምዕ ደይደሊ ምሽ ኣሎ። ኣብ ዓወቱ ክራኸብ ዝደሊ። ሓንሳብ ሓንሳብ ንሃገርካ ክትገብረላ ትኽእል ዝበለጸ ነገር እስኻ ሰብ ምዃን። እንድሕር ተማሂርካ፣ እስኻ ምሁር ተኾንካ፣ እስኻ ስልጡን ተኾንካ፣ ኩሉ ጽቡቕ ነገር እንድሕር ደኣ ምሳኻ ኣሎ፣ ብ6 ሚልዮንና ከምኡ እንተኾይንና ሲ እንታይ ትኸውን ሃገር ማለት? ከምኡ እዩ ድርድአና። ከምዚ እቲ ዝበለጸ መጨረሽኡ ሲ እክብ ኢልካ ዓወት ኣይተምጽእን ኢኻ። 10 ኢና ኣይኮንናን ንገብር። ሓደ ቢንያም ዓብዪ ኣቺቭመንት ኣምጺእልና ሕጂ ብውልቁ ማለት እዩ። ኦፍ ኮርስ ውጽኢት ናይ ብዙሓት ሰባት እዩ፣ ግን ብጻዕሩ ብድኻሙ ከምዚ ህይወት ክትሕጸጸላ ኣለካ ገለ ብለ ኣነ ከም ልማድ ሊትራሊ ተላሕጺጹ እዩ ዓወት ኣምጺእልና። ማለት ዋጋ ዳኸፈለ፣ ግን እቲ ናቱ ኣቺቭመንት ግን ንኹልና ሞራል ኮይኑና፣ ሓይሊ ኮይኑና፣ ኣብ ገለ ክትበጽሕ ከም ትኽእል ድራይቭ ይኾነካ። ዕድላት ተዳሊኻ ተጸኒሕካ ኣብ ዝመጽሉ ሞመንት ክትወጽእ ከም ትኽእል ትሪኦ ሓይሊ ይኾነካ ማለት እዩ። ሶ ኣነ ከምኡ ደሊ እዞም ብደገ ደሎ ኣሕዋትና ኣብ ቲክቶክ መጺኦም ነንሕድሕዶም ክበኣሱ፣ ስለ ሓሳቦም ዝተፈላለየ ጎነጻውያን ክኾኑ፣ ክጣፍኡ ገለ ደይኮነሲ ብሓፈሽኡ እቲ ዘለዎ ሶሻል ሜድያ ተኣኪቦም ከምዚ ንበሃሉ ዘለና ክበሃሉ፣ ጽቡቖም ከዓ ንሰምዕ። ክስቶ ተመሪቑ፣ ክስቶ ከምዚ ሞያ ኣጥርዩ፣ ከምዚ ዝበሃል ሞያ ቀደም ስኾኑ ብለኻ ምሽ ከምዚ ኣብ ኢትዮጵያስ ካብዚ ዝኸዱ ተምሃሮ ሲ ኮታ ኣጉዲሎም ኣለዎም ነይሮም፣ ብምስቃል ልቦም ኣጥፍዮም ኣለዎም እዞም ኤርትራውያን። ኤርትራውያን። ሕጂ ከምኡ እውን ክትከውን ትኽእል እያ። ማለትሲ ሽም ሃገርካ ብፅዋዕ ገለ ክንብል ከለና ኩሉ ግዜ ከምዚ ኣብ ገለ መድረኽ ገለ ትስቀል ከምኡታት ጥራይ ገለስ ኣይኮነን። ኣብዚ ዩኒቨርሲቲ ዘለዉ ኤርትራውያን ኣሸጊሮምና እምበር ክበሃለሎም ደሊ እያ። ኣብዚ ዝሰርሑ ኤርትራውያን በቃ መትሓዚ እምበር ስኢናሎም፣ በቃ ከምዚ ነዞም ዜጋታትና እምበር ኣውዲቖምልና፣ በሊፆም እምበር ከምኡ ክኸውን ትደልዮ እቲ ወረኻ ማለት እዩ። ሶ ኣነ ከምዚ እዩ ዝመስል ሓሳብ እዩ ዘለኒ። ከምዚ ነብሶም ክፈትዉ ደሊ ሽዑ ንሕና ጥዑም ክንሰምዕ፣ ንሕና ከዓ እዞም በዚ ዘለና እውን ከምኡ እውን ማለት ነብስና ንፈቱ ፅቡቕ ነገር ናትና ኸይ ሽዑ ተደማሚርካ ፍልልያትካ ኣፅቢብካ ኣብ ሓደ ጣውላ ኮፍ ኢልካ እታ ትሕለም ሃገር ድያ እታ ትሕለም ሶሳይቲ ድዩ ገለ ክንፈጥር ንኽእል ኮይኑ ይስማዓኒ። ከመይ ከምኡ ይስማዓኩም? እታ ሓይሊ ኣሎ። እንድሕር ደኣ ዳይሬክት ክንገብሮ ክኢልና ገለ መለ እታ ናይ ቢንያም ዘምጻእካያ ምሳሌ ቀላል ኣይኮነትን። ቢንያም ገለ መለ በቲ ዓወቱ ኩሉ ሰብ ይሕጎስ ኣሎ። ንኹሉ ዝጸዓሮ ግን ንዑ እዩ፣ ጽዒሩ እዩ ኻ ከም ውልቀ ሰብ ገለ ገለ ኣብዚ ደረጃ እዚ ክበጽሕ። ሕጂ ከምታ ንሱ ዝገበራ ራኢ ክህልወካ ምኽኣል፣ ኣብ ሓደ ቦታ ክትህሉ ምኽኣል፣ ክሳተፍ እየ ኣብዚኣስ ክህሉ እየ ኣብ ክንድዚኣ ዓመት ክትህሉ ክትብል ምኽኣል ገለ ቀሊል ነገር ኣይኮነን። ኩሉ ሰብ በቲ ሒዝዎ ዘሎ ዓውዲ እንድሕር ደኣ ኣነስ ድሕሪ እዚኣ ዓመት እዚኣ ኣብዚኣ ይርእያ እየ ንነብሰይ ገለ ክብል ክኢሉ፣ እታ ንዕኡ ደሐጉሰቶ እሞ ንዓና ኸኣ ከም ውጽኢቱ ዘሐጎሰትና ሓጎስ ገለ መለ ደይ ክትመጸሉ ዘይትኽእል ኣብነት ገለ ኣይርድኣንን። ሕጂ ከምኡ ዓይነት ራእይ ገለ ገለ ክህልወካ ምኽኣል ቀሊል ኣይኮነን። ሕጂ ትምህርቲ እዩ። ስርዓተ ትምህርቲ እንተኣተዎ ከማን ጸገም የብሉን ንሱ። እዚ ሓደ ውልቀ ሰብሲ ቅድሚ ሕጂ ተገይሩ ዘይፈልጥ ነገር ከመይ ገይሩ ይገብር? ንዐን እንድሕር ደኣ ጠርኒፍናየን ገለ መለ ኸኣ ከመይ ጌርና ኸኣ ቅድሚ ሕጂ ከም ሕብረተሰብ ካብቲ ዘለና ጽቡቕ ነገራት ከመይ ጌርና ንኻልኦት ሰባት ከኣ ንወስድ ጥራይ እውን ኣይኮንናን እኮ ከነካፍል ከኣ ኣለና። ከመይ ጌርና ኣካፈልቲ ንኸውን ገለ እውን ጽቡቕ ደረጃ እዩ ዘለዎ፣ እሱ ጽቡቕ ኣረኣእያ እዩ ዘለዎ። ሕጂ እታ ናይ ቢንያም ድበልክያ ምሳሌ ቀላል ኣይኮነትን። ሰብሲ ተጽዒሩ ተሓጺጹ ገለ መለ ተደምዩ ገለስ ኣበየናይ ደረጃ ክበጽሕ ከም ዝኽእል ኣርእዩና ኣሎ ንሱ። ኣይከኣልን እዩ ኸኣ እዩ ዝበሃል ነይሩ። እዚ ሳይክል እሞ መን እዩ እሞ ንሓደ ጸሊም ሳይክል ዘዊሩ ገለ ኣብኡ ደረጃ ክበጽሕ ገለ መለ እሞ ከዓ ብካልእ ትፅበዮ፣ ንሕና ብካልእ እንታይ ዝበሃል እምበር ብከምኡ ክበፅሕ ገለ ኣይፅበዮን ኢኻ። ግን ንኩላትና እዩ ሓሳብና ቀይርና። ምክንያቱ ነቲ ዘይንሓስቦ ነበርና ነገራት ኦኬ ይሕሰብ ኣሎ ኢሉና ኣሎ። ከምኡ እዩ ከዓ እቲ መስርሕ ክኸይድ ዘለዎ መስለኒ። ተፅዒርናስ ክናበፅሖ ዘይንኽእል ነገራት ይብልና። እቲ እወታዊ ኣሉታዊ ኩሉ ግዜ ኮንታጅየስ እዩ፣ ማለት ተላባዓይ እዩ። ሓደ ሕማቕ ነገር ኣሎ እንድሕር ንብል ኣለና ይላባዕ ስለ ዘሎ እዩ። ንፍቶ ንፅላእ ክልቲኦም ዘ ሴም ፓወር ዘለዎም። እቲ ኤቭል ንበሎ እቲ ጉድ ንበሎ ሲ እቲ ክልቲኦም ናይ ምልባዕ ፀገም ከም ዝድበልከ ማይኖር ነይሩ ሜጀር ክኾን ይኽእል እዩ፣ ክዓቢ ይኽእል እዩ ማለት እዩ። እቲ ፅቡቕ ይላባዕ እዩ፣ እቲ ሕማቕ ከዓ ይላባዓልና እዩ። ሕጂ ዓይንና ስለ ዝዓመትና ሓደ እምባ ኣይጠፍእን እዩ። ሕቆ ወይ ዝባንካ ስለ ድሃብካዮ ወይ እዝንኻ ዓሚትካ ከምዚ የለ ክትመስል ፕረተንድ ስለ ዝገበርካ እቲ ትፈርሖ ነገር ኣይጠፍእን እዩ። እቲ ፅቡቕ ነገር ከዓኒ ዋትኤቨር ብኣፍካ ስለ ድበልካ ወይ ስለ ዝሓለምካዮ ገለ መለ ከዓኒ ኣይጠፍእን እዩ። ሕጂ ፅቡቕ ኣይጠፍእን እዩ፣ ሕማቕ እውን ኣይጠፍእን እዩ። ኩሉ እንታይ ይደሊ ከም ተደበልከ ምቅላስ ይደሊ ማለት እዩ። ምልሕፃፅ ደሊ፣ ብምልሕፃፅ ተሓሊፍልካ እውን ዕድለኛ ኢኻ። እቲ ካልእ ምልሕፃፅ እውን ክመፅእ ይኽእል እዩ። ሕጂ ንኩሉ ክንቃለሶ ከም ዘለና ኣነ ከስምረሉ እውን ደልየ ምስ ክልቲኹም ማለት እዩ። ነቲ ኣይንደልዮን ኢና ንብሎ ዘለና ዓይንናን እዝንናን ዝባንናን ክንቦ ኣይንኽእልን ኢና። ቋሕ ኢልና እዝንና ከፊትና ፊት ንፊት ክንገጥሞ ይደለና። ብዘሴም ማተርያል ከዓ ከምዚ ንብሎም ዘለና በቲ እቲ ኤቭል ዝቃለሰና ዘሎ ብኡ ጌርና ኢና ከዓ ነቲ ናብ ጉድ ነምፅኦ ማለት እዩ። ስለዚ ዘሳቂ ወይ ከምዚ ድሕስበና ዝሕመና ኣለና ኣለና ወ እዚ ግን ኢግኖር ብምግባር ኣይንፈትሖን ኢና፣ ክንቃለሶ ኣለና። እዚኣ ሓንቲ ከምኣ እያ ማለት እዩ። ኢግኖር ስለ ደይገበርናዮ ኢና ንምልሰሉ ዘለና ማለት እዩ። ዘ ሴም ታይም እቲ ከነምፅኦ ንደሊ ዓቢ ነገር ብውልቂ ከምዚ ንብሎ ኩላና ንሰማምዓሉ ኢና። ሓደ ሰብ ካን ሜክ አ ዲፈረንስ፣ ለውጢ ከምፅእ ይኽእል እዩ ሓደ ሰብ ብነብሱ ብምምዕባል። ንሱ ከዓ ኣብ ዓራት ኮፍ ኢሉ ወይ እግሩ ማሳቂሉ ኣይኮነን ደምፃ። ከምዛ ዝበለ ኣርኣያ ክኸውን እንድሕር ኮይኑ ተዋዲቑ ጥራይ ከምፃ ዘለዎ። ስለዚ ንኩሉ ክንዋደቀሉ ኢና ማለት እዩ። ነቶም ከይዶም ዘለዉ ኣሕዋትና ናብቲ ንሕና ንደልዮ መጋርያ ከነምፆም ኢና። ነቶም ኣብኡ ዘለዉ ከዓ ካብኦም ክንመሃር ኢና ማለት እዩ። ስለዚ ሜሪ እውን ምሻሎ እዚ እውን ሓደ ካብቲ ናይ መቃለሲ ተኣሽሙ እዩ ማለት እዩ። ነቲ ዘስጋኣና ዘሎ ነገር ዓይንና ኣፍጢጥና እዝንና ከፊትና ክንምልሰሉ ምዃንና፣ ክንመልሶ ምዃንና ከዓ ዝጠፍአ ሓዊ ተሊና እውን ክመፅእ ምዃኑ፣ ዘይደለናዮ ተልዩ እውን ከነዕርዮ ምዃንና ፅቡቕ ተበግሶ እዩ ማለት እዩ። ፅቡቕ ምልሕፃፅ እዩ እቲ። ብሓንሳብ ኮይና ንገብሮ ዘለና እዩ። ከምቲ ኩሉ ግዜ ኢና ከምኡ መስለና ሓሳባት ንወሃብ ኢና። That's why ቀልጢፍኩም ኮ ንበሃሃል ዶ ኢልና ኢና መፂና። ከምቲ ኣዳላዊ ገለ እውን የብሉ። ሰዕላልና ከምዚ ዝፀንሖ ሕክያ እዩ። ንሕኪ ኢና ፀኒሕና ካብ ነጥቢ ናብ ነጥቢ እናነጠርና ነቲ ሓደ ነቲ ሓደ ከምኡ እናበልና ኢና ንከይ። ኣነ ተስፋ ገብር እዚ ቪድዮና ኣብ ዝዝርግሓሉ እዋን ቅኒልና ኢና ንዝርግሖ። ምክንያቱ ናይ ቢንያም ግዜ ኣይንቃፀፆን ኢና፣ ኣይንቃፀፆን ኢና። ሕጂ ኣይንቃፀፆን ኢና፣ ቅኒልና ኢና ክንዝርግሖ ተስፋ ይገብር። ምስ እቶም ኣብ ደገ ዘለዉ ኣሕዋትና ከምዚ ኣይስ ብሬከር ምሽ ዝበሃል ኣሎ ክኾነልና ኣይሲ ንሳቶም ከዓ ነዚ ንብሎ ዘለና ብፍቕሪ ብግሩህ መንፈስ ሰሚዖም ኖ ንሕናስ ከምዚ እኮ ኣይኮናን፣ ኣብዚ እኮ ከምዚ ኣይኮናን ንገብር፣ ከምዚ እምበር ብኡ ደለኹም ከዓ ከምዚ ድብል ሓሳባት ክበፀና ደስ ይብለና። ኣነ ከምኡ ተረኺብና ሓንጎፋይ ንብሎም ደጊምና እውን ብዛዕባ ካልእ ኣርእስታት ከነዕልል ክንራኸብ ኢና ርግፀኛ እየ። ኢታ ሞፅ እንድዩ። ርግፀኛ እየ። ነዚ ወለዶ ስለ ዘኽበርኩሞ ብሓፈሽኡ ማለት እዩ ደስ እዩ ዝብለኒ። ከምኡ ምክብባር ናይ ብዛዕባ ኣሕዋትና ንዛረብ፣ ብዛዕባና ንዛረቡ ከምኡ ክንበሃሃል ምኽኣልና ደስ እዩ ዝብለኒ። ሶ ክብረት ሃበለይ። ክልቲኹም ብጣዕሚ እየ ደመስግን። ካልእ እዋን ከዓ ብኸምዚ ክንመፅ ኢና። ክቡራት ተኸታተልቲ፣ እዚ ዝፀንሐ ዕላልና ፈቲኹሞ ክትከውኑ ተስፋ ይገብር። ዝተፈላለየ ሓሳባት ረኺብኩምሉ፣ ዝተፈላለየ ኣረኣእያታት ከሲብኩምሉ ክትኮኑ እውን ከምኡ ተስፋ ገብር። ኣብዚ ዝፀንሐ ዕላልና ዘለኩም ሓሳባትን ርእይቶታትን ብዝተፈላለየ መንገዲ ክትልእኩልና ብተስፋ ክንጽበየኩም ኢና።